ሰላም ኣሕዋት፣ ኣብዛ ናይ ፍረንች ክላስ እምበኣር ብዛዕባ ቮካብላሪ ኮይኑ ብዝሓለፈ ክላስ እንታይ ርኢና ነርና? ክፋል 6.4 ተዓዚብና ነርና። ሕጂ ከዓ ክፋል 6.5 ክንዕዘብ ኢና ብሓባር ማለት እዩ። ክፋል 6.5 34 ቃላት ኣለዋ፣ 34 ቮካብላሪ። ንነፍሲ ወከፎም ሓደ ብሓደ ክንዕዘብ ኢና፣ ንስለ ዝያዳ መረዳእታ ማለት እዩ። ኦኬ፣ ቀዳመይቲ ዘላትና እንታይ እያ? L'opération። ኦፔራስዮን እንድሕር ዳ ኢልና መጥባሕቲ፣ ባይዘወይ ንዝተፈላለየ መኣዝን ክኸይድ ይኽእል እዩ። መጥባሕቲ ክንብሎ ንኽእል ኢና። ሓደ ሰብ ክጥባሕ ከሎ ኦፔራስዮን እዩ፣ ኦፔሬ ይገብርዎ ኣለዉ። ከምኡውን ሎፐራስዮን እንድሕር ዳ ኢልና ንኣብነት ኣብ ናይ ሚሊታሪ ሕጂ እንታይ የምፅእ ማለት እዩ እቲ ሓሳብ? እንድሕር ዳ ዝኾነ ምንቅስቃሳት ሃልይዎም ከይዶም ዝኾነ ከጥቅዑ ገለ እንድሕር ዳ ኮይኖም ኦፐራስዮን ኣለዎም። ልክዕ ከምኡ ተመሳሳሊ ኣብ ሚሊታሪ ክንጥቀመሉ ንኽእል ኢና፣ ኣብ ጥዕናዊ ሕክምና እውን ክንጥቀመሉ ንኽእል ኢና። ሕጂስ ኣብ ብዙሕ ነገር ከብ ንጥቀመሉ ንኽእል ኢና፣ ግን ኣብ ናይ ሕክምና እውን እንድሕር ዳ ርኢናዮ መጥባሕቲ እቲ ኦፐራስዮን። ምክንያቱ ካብ ቃል ኦፔሬ ዝብል ዘሎ፣ ካብ ምጥባሕ ዝብል ዘሎ ቃል ስለ ዝወፅእ ዘሎ። ቀፂልና እንታይ ኣለና? ሎምቢሊዮንስ፣ እታ ኦምቢሊያንስ እያ። ሶቬ ከዓኒ ምድሓን እዩ። ናብ እዞም ኣክሽን ቨርብ ክህልወኩም ከለዉ ባይዘወይ ከም ኩሉ ግዜ ይደጋገም ኣለኹ፣ ግን ከም ኩሉ ግዜ ኮንጁጌት ክትገብርዎም ፈትኑ በቶም ሓሙሽተ ቃል። ብኸምኡ ክንሕዞን ክርዳእናን ዝኽእል። ኣብ ነፍሲ ወከፍ ብገዛ ርእስኹምን ብካልኦትን ኤግዛምፕል ምግባር ክትገብሩ ክትግደዱ ኢኹም። ንኣብነት ኣነ je sauve, tu sauves, il sauve, nous sauvons, vous sauvez, et cetera። ብኸምኡ ኢና ከዓ ክንሕዞ ንኽእል እቲ ቃል፣ ብኸምኡ ኢና ክንስፋ ንኽእል። ማለት የድሕን፣ ተድሕን፣ ንድሕን፣ ይድሕኑ፣ የድሕና፣ et cetera ማለት እዩ። ቀፂልና ለሶፍታዥ ኣሎ፣ ኣድሓናይ። ፓራሊዜ ከዓኒ ፓራላይዝ ምዃን እዩ፣ ምልማስ። ኣንዲካፔ ስንኩል እዩ፣ ናይ ዝኾነ ዓይነት ስንክልና፣ ናይ እግሪ፣ ናይ እዝኒ፣ ናይ ዓይኒ፣ et cetera ብዘየገድስ፣ ስጋዊ ስንክልና ክህሉ ከሎ፣ ዋላ እውን ኣእምራዊ ስንክልና ኣንዲካፔ ኢና ንብሎ። ቫክሲኔ ምኽታብ እዩ፣ ለቫክሳን ክታበት እዩ። ለርዣንስ ህፁፅ እዩ። ሰኸፖዜ ከዓኒ ምዕራፍ እዩ፣ ማለት ኸፖዜ ምቕማጥ እዩ። ድሕሪ ዳ ሰኸፖዜ እንተኮይኑ ግን ንገዛ ርእስና ክነቕምጣ ደይኮና፣ ንኸምኡ ደይኮነስ ነቲ ንገዛ ርእስና ነዕርፋ ስለ ዘለና እዩ። ዶርሜ ኣምፕ፣ ዶርሚር ምድቃስ እዩ። ኣምፕ እንድሕር ዳ ኢልና ቁሩብ ምድቃስ እዩ። ፌር ኢን ሲየስት ከዓኒ ከምዚ ናይ ድሕሪ ፋዱስ ንኣብነት እንድሕር ዳ ሰዓት ደቂስና je fais une sieste ንብል። ፌር ማለት ምትግባር ማለት እዩ። ኢን ሲየስት ከዓኒ እቲ ዝተወሰነ ሰዓታት ንደቅሶ። ንኣብነት ሰዓት ክድቅስ እየ እንድሕር ዳ ኢለ ብታ ኣጋፋዱስ je vais faire une sieste ይብል ማለት እዩ። ሰሰንቲኽ ምስማዕ እዩ። ምስማዕ፣ ምስማዕ ኣሎ። ምስማዕ ከዓ ካሊእ ዝስማዓና ደሎ ማለት እዩ። Je me sens bien ክብል እኽእል እየ። ፅቡቕ ስማዓኒ ኣሎ። ፋቲጌ ምድካም እዩ። Je suis fatigué እንድሕር ዳ ኢለ ደኺመ ኣለኹ። ስትሬሴ ምጭናቕ እዩ። Réfléchir trop longtemps à des problèmes እንድሕር ዳ ኢልና ንነዊሕ ግዜ ምሕሳብ ብዛዕባ ሓደ ፀገም። ምክንያቱ à des problèmes ዝብል ዘሎ ብዛዕባ ሓደ ፀገም ተሪፉ ኣሎ። ብዛዕባ ፀገማት እዩ ወረግ። እንታይ እስኪ ኣብ ፍሬንች ኣርቲክል ኣሎ እንድሕር ደኣ ንኣብነት à des problèmes እንተኢሉ የኖት ፀገማት ምዃኖም ኣይንፈልጥና። ብዛዕባ ፀገማት ጥራይ ብዙሓት እዮም። ድሕር ደኣ à un problème እንድሕር ኢሉ ግን ኣብ ሓደ ፀገም ማለት እዩ። ብዛዕባ ሓደ ፀገም። ዴኮንሰንትሪ እንድሕር ደኣ ኢልና ኮንሰንትሪ ኣድህቦና ምትካል እዩ። ዴኮንሰንትሪ ከዓ ኣድህቦና ተኺልና ፀኒሕና እንድሕር ደኣ ናብ ካልእ ኣድህቦና ልኢኽናዮ፣ ንኣብነት መምህርና ገለፀ ዴኮንሰንትሪ እንድሕር ደኣ ኣሊና ንሰምዕ የለናን፣ ኣድህቦናስ ንህብ የለናን ማለት እዩ። ንሱ ዘይምስትብሃል ንብሎ። ባይዘወይ ዘይምስትብሃል እኮ ብልክዕ ተዘይኮነ እቲ ሓሳብ ተረዲእኩም ክኸውን ተስፋ ይገብር። ኣድህቦኻ ዘይምትካል እዩ ናብ ሓደ ነገር። ኤፒዜ ምድካም እዩ። ሌሞሲዮን ከዓኒ ለሰንቲሞ ወይ ድማ ሌሞሲዮን ከዓኒ ስምዒት እዮም። ሞንትሪ ሓደ ካብቶም ኣክሽን ቨርብ እዩ። ሞንትሪ ምርኣይ ማለት እዩ። Je montre, tu montres። ንኣብነት ከመልክት ከለኹ ዝኾነ ነገር je montre። ድሕር ዳ የመልክት ኣለኹ ክብል ደልየ እየ je montre ዝብል ማለት እዩ። ኮንተንት ምሕጋስ እዩ። En colère ምሕራቕ እዩ። ትሪስት ምሕዛን እዩ። Avoir peur ከዓኒ ምፍራሕ እዩ። Se détendre፣ se détendre ከምዚ ምዝንጋዕ እዩ። ንኣብነት détends-toi፣ ንኣብነት ንሓደ ሰብ ተዘናጋዕ ክንብሎ ተደሊና ወይ ድማ ርግእ በል እንድሕር ደኣ ክንብሎ ተደሊና détends-toi ንብሎ። ንኣብነት ንዝብ ቂድመና ደሎ እንድሕር ደኣ ይዘናጋዕ ኣለኹ ወይ ድማ ርግእ ኢለ እየ ደለኹ እንድሕር ደኣ ክብል ደልየ je suis détendu። ኦልሬዲ ብመንፅር ፓሴ ይዛረብ ኣለኹ ባይዘወይ ግን። Se nourrir ምምጋብ እዩ። Nourrir ምምጋብ እዩ። እንድሕር ደኣ se nourrir ኮይኑ ከዓ ንገዛ ርእስና ምምጋብ እዩ። Faire attention à la nutrition ከዓኒ ኣብ መግብታትና ምጥንቃቕ ማለት እዩ። ኣብ ንበልዖም ነገራት ምጥንቃቕ። Gras ስብሒ እዩ። Léger ፈኲስ። Perdre de poids ክብደት ምቕናስ። Prendre de poids ከዓ ክብደት ምውሳኽ። Le poids ክብደት እዩ። Le problème de poids ከዓኒ ናይ ክብደት ፀገም። ናይ ክብደት ፀገም ክብል ከለኹ ካብ ዓቕን ንላዕሊ እንድሕር ደኣ ነብሲ ወሲኽና፣ እሱ ንባዕሉ ሓደ ፀገማት እዩ። ኣብ ምዕራባውያን ሃገራት ብዝያዳ የጋጥም እዩ። ምስ ከምኡ ሓደ ዓቢ ፀገም እዩ ንሱ ንባዕሉ። ሕጂ le problème de poids እንድሕር ደኣ ኢልና ብሓፈሻ ናይ ነብሲ ምውሳኽ ፀገም ንብል ኣለና ማለት እዩ። ኦኬ፣ እዚኦም እቶም ቮካብላሪና እዮም፣ እቶም 34 ቮካብላሪ። ነፍሲ ወከፎም ሓደ ብሓደ ርኢና ኣለና። ብሰለስተ መልክዕ ክትርእይዎም ተስፋ ገብር። ክትፅሕፍዎም ክትክእሉ ኣለኩም፣ ክትርድእዎም ኣብ ኮንቴክስት እንድሕር ደኣ ኣብ ሓሳባት ኣትዮም ክትርድእዎም ክትክእሉ ኣለኩም፣ ከምኡውን ክተዳምፅዎም ክትክእሉ ኣለኩም። ሰብ ክርዳእኩም ኣለዎ። እንድሕር ደኣ ነቲ ናይ ምድማፅ ክትለማመዱ ኣድልዮም ከዓ ኣብዚ ጎና ኣብ ነፍሲ ወከፍ ኣለኩም። ኣብዛ ኦድዮ ትብል ዘላ ክሊክ እንድሕር ደኣ ጌርኩም ከምዚ ጌራ ትሕግዘኩም እያ ንክተድምፅዎ ማለት እዩ። ንኣብነት እታ ቀዳመይቲ ርኢናያ ነበርና ቮካብላሪ እንታይ እያ ነይራ? መጥባሕቲ እንታይ ማለት እዩ? እምበኣር እስከ እንታይ ክንሰምዓ ዝፀናሕና እያ? L'opération ከም ትሪእዋ ኣለኹም። ሕጂ እውን እንተድሊኹም ኣብዛ የላትኩም ነቲ ኦድዮ ዝብል ዘሎ ክሊክ ተጌርኩሞ ዳግማይ ክትሰምዕዎ ትኽእሉ ኢኹም። መጥባሕቲ፣ ምጥባሕ ኣሎ። L'opération መጥባሕቲ፣ ምጥባሕ ከ እንታይ እዩ? Opérer። ሳልሰይቲ ንርአ። Ambulance። ኣምቡላንስ እዚኣ ኖርማል ክንፈልጣ ንኽእል ኢና። ምድሓን እንታይ ማለት እዩ ብፍሬንች? ተዘኪርናያ ፅቡቕ፣ ተዘይዘኪርናያ ክሊክ ንገብር። Sauver ባዕላ እቲ ቁኑዕ መልሲ ክተምፃልና እያ። ከምኡ እንዳገበርኩም ክሳብ 34 ክትከዱ ተስፋ ገብር። ኣብዚ ላዕሊ ንእግረ መገድና ሰለስተ ዓይነት መልክዕ ናይ ክንመሃር ዝሕግዙና ኣለዉ። ካርታ እቲ ብመልክዕ ምረፅ ክንመሃር ዝሕግዘና እዩ። ኣብኡ ክሊክ ተጌርና ብካልእ ዓይነት መልክዕ ነዘን 34 ቮካብላሪ ክንመሃር ኢና። Apprendre ብመንፅር ሰሌክሽን ክምህረና እዩ። Associer ከዓኒ ብመንፅር ኣዛምድ ክምህረና እዩ ማለት እዩ። ካብ ሰለስቲአን ሓደን ወይ ድማ እንዳባራረኹም ክትመሃሩለን ክትክእሉ ትኽእሉ ኢኹም። ቀፂልኩም ቴስት ኣለኩም። ሓንሳብ ይኣኽለና ዝኣክል ግዜ ወሲድና ኢና ምስ በልኩም ቴስት ግበሩ። እቲ ቴስት ከዓ ዝሓሸ ውፅኢት ምስ ኣምፃኹም ኣብ ዝመፅእ ክላስ ኣብ 6.6 ክፋል 6.6 የራኽበና።